ሰላም ሰላም ክቡራት ተኸታተልቲ፣ ከመይ ኣለኹም? ናይ ሎማዓንቲ ሒዘልኩም መፅየ ዘለኹ ሓንቲ ጠቓሚት ዝኾነት ኣፕ ሒዘልኩም መፅየ ኣለኹ። ጥቕምታት ናይዚ ኣፕ፣ ኣብ ሞባይልና ዘሎ ዝኾነ ንዓና ዘገድሰና ዶኩመንቲ ካብ ሞባይልና ወፃኢ እትዕቅበልና፣ ካብ ሞባይልና ወፃኢ ክብል ከለኹ ንኣብነት ሞባይልና እንተ ደኣ ጠፊኣ ወይ ተተበላሽያ ኣብ ሞባይልና ዘሎ ዶኩመንቲ ንዓና ዘገድሰና ስእልታት ክኸውን ይኽእል፣ ቪድዮ፣ ኣውድዮ፣ ዝተፈላለየ ሒዛቶ እያ ትጠፍእ። ወይ ምስ ትበላሸ ወይ ድማ ምስ ትጠፍእ ሒዛቶ እያ ትጠፍእ፣ ኣይንረኽቦን ኢና። እዛ ኣፕ እዚኣ ግን ዋላ ሞባይልና እንተ ደኣ ተበላሽያ ወይ እንተጠፊኣ እውን ዓቂባሃልና ትጸንሕ ኣፕ እያ። ንኣብነት ኣብ ሞባይልና ዘሎ ንዓና ዘገድሰና ዝኾነ ዶኩመንቲ ካብ ስእሊ፣ ካብ ቪድዮ፣ ኣውድዮ ዝተፈላለየ ክኸውን ይኽእል እዩ። ናብታ ኣፕ ንጽዕኖ እሞ ብምሉኡ ዘሎ ናብታ ኣፕ ንጽዕኖ። ብድሕሪ እዚ ሞባይልና እንተ ደኣ ጠፊኣ ክንረኽባ ንኽእል ኢና፣ ካልእ ሞባይል ኣውሪድና ማለት እዩ። ነዚ ንኽንገብር ግን ልክዕ ከምዚ ንፌስቡክና ብፓስወርድ ጌርና ንዓጽዎ፣ ብፓስወርድ ንኸፍቶ። ፓስወርድ ተዘይፈሊጥናዮ ናይ ፌስቡክና ክንከፍቶ ኣይንኽእልን ኢና፣ ሞባይል ዋላ ጠፊእና ካልእ ሞባይል ወይ ሎግ ኣውት ኢልና ክንኣቲ ኣይንኽእልን ኢና። እዚኣ ድማ ልክዕ ከምዚ ናይ ፌስቡክና ብፓስወርድ ንሕና ንህባ፣ ካብኡ ድማ ጂሜይልና። እዚአን እንተዘይረሲዕናየን ኣብቲ ሞባይልና ዝተበላሸየሉ ወይ ድማ ሞባይልና ዝጠፍአሉ ኣካል ሞባይል ከፊትና ንዓ ኣውሪድና ከም ብሓድሽ እቲ ፓስወርድ ጽዒንና ክንከፍቶ ንኽእል ኢና። እቲ ዘእተናዮ ዶኩመንት ድማ ብምሉኡ ኣብኡ ዝጸንሓና እዩ። ቪድዮ ይኹን ስእሊ ይኹን ዝተፈላለየ ክኸውን ይኽእል እዩ ማለት እዩ። ብሓፈሻ እዚኣ ኣዝያ ጠቓሚት እያ። ሓንቲ ክንርስዓ ዘይብልና ግና እቲ መጀመርያ እንህቦ ፓስወርድን እቲ ጂሜይልን፣ ጂሜይልን ፓስወርድን እንህቦ፣ ንኣብነት ኣብ ናይ ፌስቡክ ዋላ ክንከፍት ከለና ወይ ጂሜይል ወይ ድማ ቴሌፎን ናምበር ይሓተና እዩ። ብቲ ጂሜይልና ገርና ምስ ከፈትናዮ ፓስወርድናን እቲ ጂሜይልና እንተዘይረሲዕናዮ ሞባይልና እንተጠፊኣ ወይ ሞባይልና እንተ ደኣ ተበላሽያ እቲ ስእሊ ይኹን ዶኩመንት ንዓና ዘገድሰና ቪድዮ ኣብኡ ጽዒናዮ እንተ ደኣ ጸኒሕና ኣብታ ሓዳሽ እንገዝኣ ሞባይል ኣውሪድና ካብ ፕሌይ ስቶር ከም ብሓድሽ በቲ ፓስወርድ ከፊትና ክንረኽቦ ንኽእል ኢና፣ ወይ ድማ ኣብ ናይ ካልእ ሰብ ከምኡ ዝተፈላለየ ምኽንያት ማለት እዩ። ሕጂ ግዜ ከይበልዓልኩም ናብታ ኣፕ ክብለኩም ኣብ ፕሌይ ስቶር ንኣቱ። ኣነ ኣብ ፕሌይ ስቶር ኣትየ ኣውሪደያ እየ ዘለኹ። ኣብዚ ድሮፕቦክስ ኢልና ንጽሕፍ። ኣብዚ ላዕሊ መጽያ ናሃለት ድሮፕቦክስ ትብል ኣብዚ ናሃለትኩም እዛ ድሮፕቦክስ ትብል ዘላ ኣነ ኦፕን ኢለ ክኣትየ፣ ንስኹም ግና ኢንስታል በልዋ ማለት እዩ። ሕራይ ከምዚ ኢላ ምስ መጽኣና ኣብዚ ትርእይዎ እንተ ደኣ ሃሊኹም ኮንቲኒው ዊዝ ኢሜይል ይብልና ኣለ። ናይ ዝኾነ ሰብ ኣብ ሞባይልና ኢሜይል ኣለና። ነፍሲ ወከፍ ሞባይል ኢሜይል ዘይብሉ ጂሜይል ብዩቲዩብ ብዘይ ጂሜይል ኣይክፈትን እዩ። እቲ ጎጉል ገለ ከምኡ ስለ ዝኾነ ግድን ኣለና ማለት እዩ። እንተዘይብልና ክነውጽእ ኣለና። ስለዚ ኣብዚ ትንክፍ ምስ ኣበልናዮ እቲ ጂሜይልና ክመጽእ እዩ። ካብኡ ንዕኡ ክንቦ ኢና፣ ንሱ ይሓተና እዩ ማለት እዩ። ኣብዚኣ ክኣቲ ሕጂ። ኦኬ፣ እቲ ጂሜይል ኣብዚ ታሕቲ መጺኡ ኣሎ። ኣብዚ ታሕቲ መጺኡ ኣሎ፣ ክሃርምየ ክኣቲ እዩ። ምስ እተኽዎ ኣብዚ ትሪእዎ እንተ ሃሊኹም ኮንቲኒው ክብለ እየ። ከምዚ ኢሉ ክመጸና እዩ። መጀመርያ ዘይከፈትና እንተ ደኣ ኮይና፣ እንተ ደኣ ከፊትና ሃሊና ግን ካብዚኣ ንላዕሊ እየን ክመጻና፣ እዛ ፓስወርድ ትብል ዘላን እዚ ናይ ጂሜይል ምልክትን ማለት እዩ። እንተ ደኣ ሃሊና ሽዑ እቲ ፓስወርድ ኣብዚ ኣእቲና ክንከፍቶ ኢና ማለት እዩ። ስለዚ ሕጂ ከምዚ መጺእና ኣሎ፣ ሓድሽ እየ ክኸፍት ደልየ ዘለኹ። ኣብዚ ፓስወርድ ይሓተኒ ኣሎ፣ ፈርስት ኔም፣ ላስት ኔም ይሓተኒ ኣሎ። ኣብዚ ከኣ ጂሜይል እየ ኣሎ። ስለዚ እዚ ፓስወርድ ዝብል ዘሎ ዝኾነ ፓስወርድ ክህቦ እየ። ኣብዚ ድማ ፈርስት ኔም ይብለኒ ኣሎ፣ ዝኾነ ስም ክህቦ እየ፣ ወይ ስመይ ክኸውን ይኽእል፣ ንዓይ ደስ ዝበለኒ ፊደል ሂበዮ ኣለኹ። ኣብዚ እውን ከምኡ። ኦኬ፣ ሕጂ እዚ መታን ከይንርስዖ ስክሪንሾት ክነልዕሎ ኣለና። ስክሪንሾት ኣልዒልና ኢና ኮፍ ክነብሎ ዘለና፣ ምኽንያቱ ወይ ኣብ ሓንጎልና ክንሕዞ ኣለና ወይ ወረቐት ክንጽሕፎ ኣለና ማለት እዩ። ምስ ወዳእና፣ ከምዚ ምስ ወዳእና ኣብዚ ታሕቲ I agree and sign up ዝብል ዘሎ ኣብዚ ክሃርማ እየ። ኦኬ፣ ከምዚ መጺእኒ ኣሎ። ሕጂ ኣብዚ ሴቭ ክትብሎ ተደሊኻ ኣብ ጎጉል ክጸንሓልካ ከይትርስዖ እቲ ፓስወርድ ይብለኒ ኣሎ። ከም ደስ በለና ሴቭ ክንብሎ ኣለና መታን ኣብኡ ክጸንሓልና ማለት እዩ። ከምዚ ክመጸና እዩ። ኣብዚ ሕጂ ሴቭ ንበሎ። ሕጂ እዚ ኣብዚ ሴቭ ክብሎ እየ። ኮንቲኒው ንብሎ። ከምዚ ምስ መጸና ከዓ ሕጂ ኣብዚ ትሪእዎ እንተ ደኣ ሃሊኹም ኦል ፎቶ ዝብል ዘሎ ናይ ስእሊ ማለት እዩ። ኣብዚ እዚ ክስታይ ክንገብሮ ኣለና። ኣብዚ ድማ ክትደሊ ዲኻ ቪድዮ ክዕቀበልካ፣ እዚ እውን ከምዚ ክንገብሮ ኣለና። እዚ እውን ኣይጎዳናን እዩ። ድሓን ብሓፈሻ ከምዚ ጌርና እዚአን ምስ ወዳእና ኣብዚ ኮንቲኒው ንብሎ። ኣለው ንብሎ እንደገና ኣብዚ። ኦኬ፣ ሕጂ ከምዚ መጺእኒ ኣሎ። ተኸፊታ ኣላ ማለት እዩ። ሕጂ ከም ትሪእዋ ዘለኹም ተኸፊታ ኣላ። ኣብዚ እንተ ደኣ ኣትየ፣ ኣብቲ ኣካውንተይ እንተ ደኣ ኣትየ፣ ኣብዚ ታሕቲ ትሪእዎ እንተ ደኣ ሃሊኹም ኣካውንት ዝብል ናሃለ፣ ከምዚ ከፊተዮ ኣለኹ። ሕጂ እቲ ኣብዚ ከፊተሉ ዝነበርኩ ኣብዚ ላዕሊ መፂኡ እናሃለ መፂኡ ኣሎ፣ ትርእይዎ እንተ ሃሊኹም እቲ ሱቕ ኢለ ኣትየ ነበርኩ ንዓኹም ንምርኣይ ኢለ ማለት እዩ። ስለዚ ሕጂ ኣብዚ ሆም ኣትየ፣ እዚ እቲ ክስታይ እዩ። ኣብዚ ፕሎድ ዝብል ዘሎ ዝኾነ ክእትወሉ ዝደሊ ማለት እዩ። ሕጂ መጀመርያ ክሪኤት ፎልደር ይብለና ኣሎ ኣብዚ ታሕቲ። ኣብዚ ንዓና ደስ ዝበለና ፎልደር ክነቐምጠሉ ዘለና፣ ንኣብነት www ክኸውን ይኽእል እዩ። እዚኣ ፎልደር ክሪኤት ገይረያ ኣለኹ። ሕጂ እዛ ፎልደር እዚኣ ክቐምጠን ዝደለኹ ስእልታት ወይ ቪድዮታት ኣለዋ። ኣብዚኣ ኣትየ ናብዚኣ ከእቲ። ሕጂ ኣብዚ ፕሎድ ይብለኒ ኣሎ፣ ኣውርድ ከውርድ እየ ማለት እዩ። ኣብዚ ኣትየ እንደገና ካበይ ኢኻ ተውርድ? ፋይል፣ ካሜራ ኦል፣ ማይ ኣብ ኮምፒውተር ይብል ኣሎ። ካብዚ ፋይል ከውርድ እየ። ካብዚ ፋይል ሕጂ እንታይ እየ ከውርድ ደልየ ዘለኹ? ኢማጅ፣ ስእሊ ድዩ ወይ ኣውዲዮ፣ ቪድዮ፣ ዝኾነ። ሕጂ ንኣብነት ኣነ ኣብዚ ኣትየ ስእልታት ከውርድ እየ። እስኪ እዚ ኣብዚ ናይ ስእሊ ኣትየ ኣለኹ። ሕጂ ከምዚ ጌርና ዋላ ብብዝሒ ክነብል ተደሊና ራይት ከምዚ እንዳገርና ክነእትዎ ንኽእል ኢና ማለት እዩ። ኩሉ ተደሊና ከዓ ሰሌክት ክንብሎ ንኽእል ኢና። ሰሌክት ኢለ ኣለኹ። ሕጂ ብምሉእ ስእልታት ዋላ 1000 ክበፅሕ ይኽእል እዩ፣ ኩሉ ይኣቱ ኣሎ። ስለዚ ንዓና ደስ ዝበለና ከምዚ እንዳገበርና ክነእቲ ንኽእል ኢና። ካልእ ፎልደር ክንፈልጥ እንተ ደሊና ከዓኒ እቲኣ ናይ ስእሊ ተገርናያ እታ ፎልደር እቲኣ ሕጂ ኣብዚኣ ኮላይ ፍሉጥ ክኾነልና ማለት እዩ። ኩሉ ብሓንሳእ ካብ ንእትዎ ኣብዚ ፎልደር ዝብል ዘሎ ኣብዚ ላዕሊ ትሪእዎ እንተ ሃሊኹም ዝኾነ ፎልደር ሕጂ ናይ ቪድዮ ኢለ ከእቲ እየ ኣብዚ። ኦኬ፣ ሕጂ ኣብዚ እዛ ናይ ቪድዮ ትብል ዘላ ትሪእዋ እንተ ሃሊኹም ከእትወላ ኣብዚ ፕሎድ ኢለ ድየ ወይ ኮላይ ኣብዚ ፕላስ ምልክት ትሪእዎ እንተ ሃሊኹም ኣብዚ ኣትየ ካበይ ካብዚ መሪፀ ሕጂ ንኣብነት ካብ ፎልደር ድዩ ንኣብነት ወይ ኣብዚ ፎቶ ኦር ቪድዮ ይብለኒ ኣሎ፣ ስእልን ቪድዮን ኣብዚ ኣትየ ንኩሉ ከምዚ ገይረ ከምዚ መፂኡ ኣሎ ዝተፈላለየ ኩሉ ክእትዎ ክእል እየ ከም ደስ ዝበለኒ ማለት እዩ። ሕጂ እዚኣ ናይ ስእሊ እዛ ናይ ቪድዮ ገይረያ ዘለኹ ኣብዚኣ ጥራይ ከእቲ ተደልየ ናይ ቪድዮ በይኑ ክገብሮ ክእል እየ፣ ከምዚ ሕጂ ፎልደር ፈጢርና ዝገበርናዮ ማለት እዩ። ከምዚ እንዳገበርኩም ፈታትንዎ፣ ብዙሕ ኣሎ ንዓኹም ደስ ዝበለኩም ኩሉ ፈታትንዎ ማለት እዩ። እቲ ኣካውንትኩም ተደሊኹም ኣብዚ ኣቲኹም ኣካውንት ሃሪምኩም ክትረኽብዎ ትኽእሉ ኢኹም። ብድሕሪ እዚ ኩሉ ምስ ኣእተኹምዎ ናይ ቪድዮ ይኹን ኣውዲዮ፣ ስእልታት ንዓኹም ዘገድስ ዶኩመንት ምስ ኣእተኹምዎ ሞባይልኩም እንተ ጠፊኣ እታ መጀመርያ ዘእተናዮ ፓስወርድን ጂሜይልኩም ጥራይ ክትርስዕዎ የብልኩምን እምበር ኣብ ዝኾነ ሞባይል ከፊትኩም ክትረኽብዎ ትኽእሉ ኢኹም ማለት እዩ። ኣዝያ ጠቓሚ ዝኾነት ኣፕ እያ፣ መታን ግዜ ከይበልዓልኩም ንኹሉ ኣይረኣኹኹምን። ከምዚ ጌርኩም ምስ ከፈትኩማ ግን ምስ ከፈትኩማ ባዕልኹም ክትፈታትንዎ ትኽእሉ ኢኹም። ኣብዚ ፋይል ኣቲኹም ዝኾነ ክተእትዩሉ ኣብዚ ፎቶ ዝብል ዘሎ ናይ ስእሊ ኩሉ ብሓፈሻ ኣብዚ ኣቲኹም፣ ኣብዚ ኣካውንት ድማ እቲ ኣካውንትኩም ኣሎ። ኣብዚ ፎልደር ባዕልኩም ፈጢርኩም ኣብዚ ክሪኤት ፎልደር ዝብል ኣሎ። ኣብዚ ናትኩም ፎልደር ናይ ስእሊ ኢልኩም ዝሓሰብኩሞ ድዩ ወይ ናይ ቪድዮ ገለ ከምኡ እንዳገበርኩም ፈታትንዋ ክትጠቕመኩም እያ። ሕራይ እምበኣር ክቡራት ተኸታተልቲ ናይ ሎማዓንቲ መደብና እዚኣ ትመስል ነይራ። ስጋዕ ብኻልእ መደብ ንራኸብ፣ ሰሰናዩ። ሳብስክራይብ ዘይገበርኩም እንተ ሃሊኹም ሳብስክራይብ ግበሩ የሕዋት።